ጋሒላ። ኩላትና ስለ ንፈልጦ፣ ግን ኣብቲ ዘይንፈልጦ ዓለም ከዕልል ስለ ዝደለ፣ ኣብ MTV ዝኣተኻሉ ምኽንያት እንታይ? MTV ኸ እንታይ ማለት እዩ? እስከ ሳሚ ንገረና። ኣብ ሙዚቃ ዓለም ሲ ብንእስነትካ ከም ትሰምዕ ነበርካ፣ ከም ትደርፍ ነበርካ ጓይላታት ገለ ገለ፣ ግን ናባና ናብ ኦድየንስ ብሓፈሽኡ ዝኣተኻ በዛ ክነዕልለላ ዝወዓልና መበገሲትና። ከቢድዋ ዶ ቱም እታ ሰባሪት ልቢ፣ ዓለም ጸቢባታ ስኢና ዶ ዓቕሊ፣ ሸባዕባዕ ለሚዳ ቁጥረት ፍቕሪ። እስከ ናይ ንግዲ ዕልለና። ኣነ ከምኡ ደስ ዝብለኒ እዩ እዚ ንግዲ። ከመይ እዩ እዚ ንግዲ ሓቢቢ? ንግዲ ዝበሃል ዓለም ከመይ እስከ ዕልለና ናትካ? ጽቡቕ ስለ ትገልጽ፣ ዕምቆት ስለ ዘለካ እዩ ሓቢቢ። ይሰምዓ። ካብተን ኩለን ስንዓ ፈትያ። ዋእታ እዚኣ ከምዚ ኣልኩም ሳልሰይቲ ሰዲድኩም ዘይብሎም ንበዓል ወደል መደብ። MTV። ሳሚ እዝራ ሲ ኣበይ እዩ ተወሊዱ ሓቢቢ? ከመይ እዩ ዓብዩ እስከ ንገረኒ። ከመይ እዩ? ስለ ዘይብልና ንሕና፣ ሕጂ ይሓቱኻ እዮም። ክንደይ ኣዋርድ ተዓዊትካ ብሉኻ ኣብ ዓድኻ። ሓንቲ ግን ኣላ ናይ ቲጂ ሕቶ፣ ኣንተ ወይ እንዳዕለልና ሰሚዐኒ። እንታይ ኢልኒ? ግን እስከ ቅድሚኡ እንታይ እንታይ ንጥፈታት ጌርካ? ኣብ ቤት ትምህርቲ ድዩ? ኣብ ገለ ድዩ? ኣብ ክለባት ድዩ? ከመይ እስከ ነይሩ ዕለና ኣስፊሕካ? ኣፍሪቃን ሚውዚክ ሲ ከም ፒሳ ኢልካ። ግጥምን ዜማን ከዓ ናተይ ስለ ዝበለኒ ብኡ ግጥምን ዜማን ተጻሒፉ ናይ ዒባ። ሕጂ ሰሊ ደየድልዮ ሰብ የለን ፍጡር ኣብ ዓለም። ሰሊ ደልዩ ነቲ ኣድቫንቴጅ ናቶም ተጠቒሞም ናብ ኢንዳስትሪ ቀይሮም። ሓደ ዝጋነን ገለ ነገር ኣይኮነን ማለት እዩ። ሓደ ኩናማ እንድሕር ኣብ ኤርትራ ከድካ ርኢኻ ኣለኻ፣ እንታይ እዩ ደራፋይ፣ ናይቲ ሕብረተሰብ ደራፋይ ጥራሕ እዩ እቲ ኩናማ እምበር። ናይ ሑጻ ኣዘዋውራ ግን። ሙርትሒን፣ ሙርትሒን፣ ሙርትሒን ቤዝ ትፈልጦ ዲኻ ሙርትሒን? ያ፣ ያ። ኣይ፣ ወላ ሓንቲ። ጻዕርከይ ወላ ሓንቲ የብለይን። ኖርማል ከምዚ ጥበብን ንግድን ሲ ከመይ ኢኻ ተወሃህዶ እስከ ሓቢቢ? እታ ቤተይ ብምልኣ ግጥምን ዜማን ማለት ድዩ? ናይ ውልቅኻ ብትግርኛ ሙሉእ ሒዝካ ዝመጽኻዮ ደርፊ እሳ እስከ ነዕልለላ። ነዕልለን እሳ ብኸመይ ኢኻ ሰሪሕካያ? ምስ መን ኮንካ ኢኻ ሰሪሕካያ? እስከ እሳ ንገረና ሓቢቢ። እንታይ እያ ትብል ከ ርእስታ ንገረና። ኣነ ፈልጣ እየ ግን ነዕላል። ቅጫ ተዋሳኣይ፣ ጸሓፋይ፣ ደራሳይ ገለ ምደገለ። ድሕሪ ቀዳመይቲ ደርፊ ምስ ካሚሎን ምስ ደረፍካ፣ ብድሕሪኡ ስዒበን ዝመጻተን ተዛረብናለን ብኻልእ ቋንቋን ትግርኛን ተሓውሳ ኣዕሊልናለን ኢና። ናቹራል እዩ፣ ናይ ኣምላኽ ስራሕ እዩ ማለት እዩ። ደገ ምስ ከደ ያሲን ኣብ ኖርወይ ምስ ከደ ኩሉ ክራባታ ጌርካ ሕጂ ካምቻ ገለ ስለ ዝገበርካ ጽቡቕ ስለ ዘለኹ ወይ ኣነ በዚ ኮይነ ባድላ ስለ ዝገበርኩ ማዕረ ማዕረ ንሕልፎ ሽግር በብወገንና ኣለና። ማለት ሲ ንዝኾነ ደሊኻ ከም ደይመጽኻ ፍሉጥ ነገር እዩ። ከምቲ ዝበልካዮ መወዳእታ ኣሎ። እንድሕር ካልኣይ ሞያ ሃልይዎ ኣብቲ ስነ ጥበብ እዩ ዝህልዎ፣ ምሽ ሓቂ? ኦርጋን ይኽእል ወይ ጊታር ይኽእል ወይ ይደርፍ ወይ ዜማ ኣብኡ እዩ፣ ኣብኡ እዩ ኮለል ዝብል ወይ ድርሰት ወይ ዳይሬክተር ወይ ተዋስኦ። ክገርመካ፣ ወደልመደን ዒባን ግጥሚ ወደልመደ ስርሓለይ ኢለዮ፣ ዜማ ከዓ ዒባ ሰሪሕለይ ሲ ክልተ መዓስ እዩ፣ ምክንደይ ይኸውን ምስ ፍረ ሰላም ተራኺብና ነርና። ናይ ዒባ ማለት እዩ። ግን ፍረ ሰላም ኣብዚኣ ቅሬታ ኣላቶ መስለኒ። ነጊርካና ሓደ። ፍታወይ ከማን ኣብ 2013 ሰሪሕካያ ነርካ። ብዕላል ጥራሕ እየ ሕጂ። እተን ኣብ ዩጋንዳ ጥራሕ እየ ኢንጆይ ገይረ። ግን ኣታ ኣይትበልኒ መቐረት ግደፊ እዝነይ ሃሪፍክዎ ፍቕረይ ክትብለኒ። ባጽዕ ሒዘያ ሞሊቐ ከይደ ገለ። ምክንያቱ they are not happy። ደስ ኣይበለ። እቲ ፍቕራዊ ህይወት እስከ ኣለኒ። እሱ ዝተፈለየ ፐርሰናሊ ንዓኻ ዝውክል ምዃኑ ተረዲኣትኒ። ዋልካ ክትፈትወካ ከላ እዩ ጥዑም። ክትፍቶ ከላ ብእንግሊሽ፣ እንግሊሽ ቀደም ኣብ ኣስመራ እንግሊሽ ተተዛሪብና እዛ ወዲ ኣርያ ትገብረና ኣላ ገለ ኢኻ። ዝመስላ ክትረክብ ሓጢኣታ ክጸሪ ከም ኣዴና ሳራ። እቲ ስቶርያ ገለ ከምዚ ኣይመስለንን ነይሩ፣ ሓቂ ክነግረካ ማለት እየ። ምስ ሆስቴስ ገለ ምስ በለዋ ተሸርሺረ ኣነ። እወ። እስከ ኣታይ ትበልኒ ታሪኻ ንገረኒ። ከመይ ከመይ እያ ተሰሪሓ? መን እዩ ሰሪሕዋ? ምስ መን ኢኻ ሰሪሕካያ? ሲታት እስከ ኣለኒ። ግጥምን ዜማን መሽሙ ይሰርሕ፣ ዱላ ይሰርሕ። ሕጂ ቅድሚ እዚኣ እዘን ክልተ ባህላውያን ግጥሚ ናትካ ዜማ ናትካ ወይ ካብ ካልኦት መን እዩ ኣሬንጅ ገይርዎን? እስከ እዘን ክልቲኤን ናይ ክልቲኤን እስከ ንገረኒ። ሓቀኛ ታሪኻ። ፅቡቅ። ከምዚ እኒአ ደላ ኣነ እስከ ሓክየና። ሕጂ ወዲሃና እንታይ ኣምሲለ እሳ ምሽ ክሳደይ ንገመድ ምሽ ኢላ እንታይ ደርፊ እያ። ያ። ሕጂ ኩሉ ግዜ ከምኡ እብል እየ። ኣብዚ ከባቢና ኣብዚ ጎረቤትና ገለ ክሊፕ ክትሪኦ ከለካ እቲ ኤርትራዊ ወላ ብፈሎ እዩ ክሬቲቭ ክነግረካ። ምሻሉ ገሊኡ ሰብ እንድሕር ፈትይዎስ ወላ ደይብሎ ከሎ ሰልስ ኣይቅበለካን ይብለካ። ንሳ ከዓ ጥራሕ መእተዊት ንገዛይ እንድሕር ኮይናትኒ ሲ እንታይ ክገብር ዘለኒ? ወይ ሰብኣይ ኮይነ ክገጥመካ ኣለኒ፣ ወይ ከሰንብደካ ኣለኒ፣ ወይ ክዕርቐካ ኣለኒ። መፍትሒ ኣይደለኒ። ሓንቲ ግን ግርም ትብለኒ ኣላ፣ ኣብ ሰዓትን ፈረቓን ዝተወደአት ደርፊ ኣላትካ። ኖርማል እኮ። ሰዓት 2 ሙሉእ ስጋዕ ሰዓት 5 በቃ በኸይደ ወላ እንታይ እየ ገለ ርእሰይ ተጨዲደ ገለ ወላ ሓንቲ ክወፅለይ ኣይከኣልን። ኣስመራ ስለ ዝዓበና ብዛዕባ ኣስመራ ኢና ሞር ንፈልጥ። ይህረሙ ግን ገዛ ሙሉእ ሲ ኣይዕፀውሉ። ይህረሙ ግን።